ኤርትራውያን ነበርቲ እስራኤል ውዳቤኦምን ጥርናፊኦምን ብምሕያል መኸትኦም አንጻር ተጻብኦታት ንምድንፋዕን ንዜጋታት ተራሕዩ ኣብ ዘሎ ዕድላት ወፍሪ ንምስታፍን ድልዋት ምህላዎም ብ21 ታሕሳስ ኣብ ዘካይድዎ ሴሚናር አረጋጊጾም አምባሳደር ኤርትራ በሀገረ እስራኤል አቶ ተስፋ ማርያም ተኸስተ ብዛዕባ ህሉ ኩነታት ሃገር መኸታ ውሽጥን ወፃን ዝርከብ ህዝቢ ኤርትራ ከምኡውን ብህዝብን መንግስትን ሰላሳ ዘሎ ልምዓታዊ መደባትን ቴራ ዜጋታትን አመልኪቱን ተሳተፍቲ ሰፊሕ መግለጫ አቅሪቦም አስዒቦ አምባሳደር ተስፋ ማርያም ዜጋታት ነቲ ኣብ ሃገሮም ተፈጢሩ ዘሎ ንወፍሪ ዝዕድም ዕድላትን ሙቹእ ሃዋህውን ብግቡእ ክምዝምዝዎ ብምዝኽኻር ኣብ እስራኤል ዝነብሩ ኤርትራውያን ብውልቂ ይኹን ብጉጅለ ነቲ ዕድል ተጠቂሞም ንነብሶምን ንሃገሮምን ከርብሑ አተባቢዑ ምስጢር ዓወትን ርጋትን ኤርትራ ሓድነት ህዝባ ምዃኑ ዝጠቐሱ ተሳተፍቲ ነዚ ሓድነት ብምዕቃብን ብምድንፋዕን ኣብ ዝሕንፀፁ መደባት ልምዓት ተሳትፎኦም ከም ዘዕዝዙ አረጋጊጾም